ሻሎም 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 ቤተሰብ እግዚአብሔር አምላክ ከመይ ሐዲርኩም ሰላም ጸጋ ፍቅሪ ምሕረት ናይ ክርስቶስ ዝበዛሐልኩም ኣነ ሓውኹም ሰላሕ ዲነ ካብ ንክርስቶስ ዝገልፅ ትውልዲ ዓለም ለኻዊ ቤተ ክርስቲያን ናይ መዓልቲ ቃል ድብል ፕሮግራምና እዩ። ሎሚ ድማ ከምቲ ልሙድ ነዚ መዓልቲ ዝኸውን ናይ ሂወት ቃል ናይ ሓይሊ ቃል ሒዝና መፂና ኣለና። ንሕና ብእንጀራ ጥራሕ ንነብርን ኢና፣ በቲ ካብ ኣፍ እግዚኣብሔር ዝወፅእ ቃል ኢና ንነብር። ኢየሱስ ንዘለኣሎም ጎይታ እዩ። ሎሚ ማዓንቲ ሓደ ሓሳብ እየ ክካፍለኩም። ሎሚ እንካፈሎ ቃል እግዚኣብሔር ብኮሮና ቫይረስ ኣይቀፅዕን እዩ ዝብል እዩ። እግዚኣብሔር ብኮሮና ቫይረስ ኣይቀፅዕን እዩ ዝብል እዩ። ምክንያቱ ምዝ ኣጋጢሙ ዘሎ ኩነታት ዝተተሓሓዘ ብዙሕ ዓይነት ድምፅታት ሰሚዕኻ፣ ብዙሕ ዓይነት ኣተሓሳስባ ናይ ሰባት፣ ብዙሕ ዓይነት ኣተሓሳስባ ናይ ብዙሕ ሰብ ክግለፅ ከሎ ትሪኦ ኢኻ። ግን በቲ ሓደ ወገን ከዓ ትሓዝን ማለት እዩ። ትድሕዝነካ ነገር እንታይ እንድሕር ኢልኩም ኒ ንእግዚኣብሔር ብዘይመልክዑ ሰብ ክገልፆ ከሎ ስለ ትርኢ ትሓዝን ማለት እዩ። እግዚኣብሔር ብኮሮና ቫይረስ ገፃዒ ኣምላኽ ኣይኮነን። እግዚኣብሔር ብክፉእ ነገር ቀፃዒ ኣምላኽ ኣይኮነን። ብዙሕ ግዜ በቃ ናይ እግዚኣብሔር መቕፃዕቲ ናብ ኣምላኽ ንመለስ፣ ናይ እግዚኣብሔር መቕፃዕቲ፣ ናይ እግዚኣብሔር ከምዚ፣ ናይ እግዚኣብሔር ከምዚ እንዳበልና ብዙሕ ነገር ኣብ ፌስቡክ ፖስት እንዳገበርና ነቲ ሰብ ሮንግ ዝኾነ ሜሴጅ ክንልእኸሉ ከለና ይረአ ኣሎ። ሎሚ ግን ምስኡ ተሓሒዘ ንእሽተይ ሓሳብ ከካፍለኩም እየ። ኣርእስቲ ናይ ዝሎም መዓልቲ ዝሃብኩኹም ከም ዝበልኩኹም እግዚኣብሔር ብኮሮና ቫይረስ ኣይቀፅዕን እዩ። እግዚኣብሔር ኣምላኽ ሱም ይባረኽ። እግዚኣብሔር ኣምላኽ ብክፉእ ነገር ኣይቀፅዕን እዩ። ካብ እግዚኣብሔር ኣምላኽ ዝጅምር ክፉእ ነገር የለን። መፅሓፍ ቅዱስ ብትክክል እንተደኣ ኣንቢብናዮ፣ መፅሓፍ ቅዱስ ብትክክል እንተደኣ ኣፅኒዕናዮ፣ ካብ ዘፍጥረት ጀሚርና ማለት እዩ፣ ካብ ኣምላኽ ዝጅምር ገለ ክፉእ ነገር የለን። ካብ እግዚኣብሔር ዝጅምር ገለ ሰናይ ዘይኮነ ነገር ንፍጥረት የለን። ንምንታይ ተተባሃለ? እግዚኣብሔር ንሱ ኔቸሩ ብርሃን ስለ ዝኾነ። መፅሓፍ ክዛረብ ከሎ እግዚኣብሔር ብርሃን እዩ፣ ኣብኡ ድማ ገለ ጸልማት የለን እዩ ዝብል። ገለ ጸልማት የለን ሪኢኹም። ካብ ኣምላኽና ዝጅምር ገለ ጸልማት፣ ገለ ክፉእ ነገር የለን። እግዚኣብሔር ሙሉእ ብሙሉእ ማንነቱ፣ ህይወቱ፣ ባህሪኡ ብርሃን እዩ። ፍጥረት ኩሉ ክፈጥሮ ከሎ እንድሕርኢኩሞ ጽቡቅ ኮነ እንዳበለ ኢሉ ፈጥሮ ነይሩ። ንምንታይ ተተባሃለ? ካብ ብርሃን ገለ ክፉእ ነገር ኣይወፅእን እዩ። ካብ ብርሃን ገለ ዘይሰናይ ነገር ኣይወፅእን እዩ። ኢየሱስ ንዘለኣለም ጎይታ እዩ። ነገር ግን ከምቲ መፅሓፍ ቅዱስ እነፅንዖ ጸላኢ ብሰብ ተጠቂሙ ንኣዳምን ሄዋን እናስሒቱ ክፉእ ነገር ናብ ምድሪ ከእቱ ከሎ ከዓ ንርኢ ማለት እዩ። ምክንያቱ እቲ ክፉእ ዘበለ ኩሉ ካብቲ ክፉእ ዲያብሎስ ስለ ዝኾነ ብኣዳምን ሄዋንን ካብቲ ናይ እግዚኣብሔር ሓሳብ ንዖ ምሰውፅኦም ብኡ ድማ ናብ ምድሪ ዘይሰናይ ነገር ከኣቱ ከሎ ንርኢ። እቲ ዘይሰናይ ነገር ናብ ምድሪ ከኣቱ ዝጀመረ እቲ ክፉእ ዲያብሎስ ሓሳቡን ምኽሩን ኣብ ሰብ ዕድል ክረክብ ስለ ዝጀመረ እዩ። ስለዚ ኣብ ምድሪ ክልተ ዓይነት ግዝኣት እዮም ብርእሶም ዝገልፁ፣ ናይ ጸልማት ግዝኣትን ናይ ብርሃን ግዝኣትን። እግዚኣብሔር ንህይወት ኣብ ምድሪ ይግለጽ፣ ዲያብሎስ ድማ ንጥፍኣት ኣብ ምድሪ ይግለጽ። ኩሉ ግዜ ናይ ዲያብሎስ ስራሕ ብሕማም፣ ብክፉእ ነገር፣ ብሰናይ ዘይኮነ ነገር ንፍጥረት ምጭናቅ፣ ንፍጥረት ምስምባል፣ ንፍጥረት ድማ ኣብ ኮነነ ንምእታው ድማ ይግለጽ ኩሉ ግዜ ማለት እዩ። እግዚኣብሔር ኣምላኽ ድማ ንሰናይናን ንጽቡቕናን ንዓና ንጠቕምናን ከዓ ክግለጽ ከሎ ንርኢ። ሰብ እኳ በዲሉን ኣቢሱን ካብቲ ናይ እግዚኣብሔር ሓሳብ ወፂን ክንሱ እግዚኣብሔር ኣምላኽ ንሰብ ካብ ቁጣዓ ከድሕኖ ስለ ዝደልየ፣ ንሰብ ኣብ ቁጣዓ ክነብር ፍቓዱ ስለ ዘይኮነ፣ ንሰብ ክጠፍእ እግዚኣብሔር ኣምላኽ ድላዩ ስለ ዘይኮነ፣ ናይ ሰብ ኣበሳ፣ ናይ ሰብ ክፍኣት ኩሉ እቲ መቕፃዕቲ ኣብቲ ሓደ ወዱ ኢየሱስ ክርስቶስ ይውድቕዎ። መፅሓፍ ከምዚ ይብል፣ እስከ ሓደ ሙሉእ ፅሑፍ ከምበልኩም እየ። ኢሳያስ 53 ነዚ ምስክርና መን ኣመኖ፣ ቅልፅም እግዚኣብሔር ንመን ተጋሃደሉ? ኣብ ቅድሚኡ ከም ጨንፈር ከምቲ ካብ ንቑፅ ምድሪ ዝወፅእ ሱርን ጨብጨበ፣ መልክዕን ውቃበን ኣይነበሮን፣ ምስረእናዮ ድማ ዘብህግ ትርኢት ኣይነበሮን። ንዑቕን ብሰብ ድርብዩን እዩ፣ በዓል ስቓይ ብሕማም ልዱይ፣ ከምቲ ኣብ ቅድሚኡ ገጾም ዘጐልብብሉ ሰብ እተዋረደ እዩ። ንሕና እውን ገለ እኳ ኣይቈፀርናዮን፣
በሐቂ ንሱ ንሕማምና ጾሮ ሪኹም በሐቂ ንሱ ንሕማምና ጾሮ በሐቀቱ ለሃሌሉያ ሕማምና ሐቅ በሐቂ ጎይታ አመስቀል ጼርዎ እዩ ዝጾሮ ምኽንያት ድማ ሙሉእ ብሙሉእ ዋግኡ ኸፊሉ ንኸኣለ እዩ የሱስ ንዘለዓለም ጎይታ እዩ ስለዚ ሕማም አመስቀል ብጎይታ ብስምብራት ቁስሉ ተሳዒሩ እዩ ማለት እዩ በሐቅ ንሱ ንሕማምና ጾሮ ሕማም ጥራሕ ኣይኮነን ተሳዒሩ ንስቓይና ኸዓ ኣብ ነፍሱ ፀዓኖ ንሕና ግና ከም እተወቕዐን ብእግዚኣብሔር ከም እተቐዝፈን ከም እተዋረደን ጌርና ኣቝፅርናዮ ስቓይና ከይተረፈ ጐይታ ኣብ መስቀል ኣብ ነፍሱ ፅዒኑ መጨረሻ ገይሩሉ እዩ ንምንታይ ኣነ ንስኹምን ብዘይ ስቓይ ንኽንነብር ኢየሱስ ንዘለዓለም ጎይታ እዩ ንሱ ግና ብሰር ገበና ቆሰለ ብሰር ኣበሳና ድማ ተኸትከተ ንሕና ሰላም ምእንቲ ክንረክብ መቕፃዕቲ ናብኡ ወረደ ንሕና እውን ብስምብራቱ ሓዌና ኩላትና ከም ኣባጊዕ ተባረርና ነፍሲ ወከፍና ነናብ መንገዱ ዘንበለ እግዚኣብሔር ግና ኣበሳ ኩላትና ኣብኡ ኣውደቖ ሃሌሉያ መከራ ጸገበ ርእሱ ኣዋረደ ኣፉውን ኣይከፈተን እንዳበለ ይቕፅልቲ ጽሑፍ ኢየሱስ ክርስቶስ ንዘለዓለም ጐይታ እዩ ነገር ግን ንሱ ኢሉ ንሱ ግና ብሰር ገበና ቈሰለ ብሰር ኣበሳና ድማ ተኸትከተ ጐይታና ኢየሱስ ክርስቶስ ካብቲ ሓደ ኣብ መስቀል ዝተኸትከቶ ካብቲ ሓደ ኣብ መስቀል ዋጋ ዝኸፈለ ብዙሕ ጊዜ ጐይታና ኢየሱስ ክርስቶስ ኣብ መስቀል ክኸይድ ከሎ ኣብ ዘመን ሕይወት ኣገልግሎቱ እንተደኣ ርኢኩምሞ እታ ናይ መስቀል ሰዓት ምስ በጽሐት ኣዝያ እያ ኸቢዳቶ ኣዝያ እያ ጨኒቓቶ ምኽንያቱ እቲ ምኽትካት ኣይኮነን ጨኒቕዎ ንዑኡ ኖኖኖኖኖ ኣብ መስቀል ካብ ምኽትካትን ምህራምን ዝሓለፈ ነገር ተፈጺሙ እዩ ካብቲ ሓደ ኣብ መስቀል ሕልፍ ዝበለ ነገር ዝተፈጸመ እንታይ ተዳኢልኩምኒ እግዚኣብሔር ኣበሳ ብዘሎ ፍጥረት ኣብቲ ዘፍቅሮ ሓደ ወዱ የውድቆ ስለ ዝነበረ ይመስቀል ኢየሱስ ክርስቶስ ሓጢኣት ብዘላ ዓለም ኣበሳ ብዘላ ዓለም ክፍኣት ብዘላ ዓለም ኣብ መስቀል ተሰቂሞ ዋጋ ብዘላ ዓለም ይመስቀል በይኑ ኸፊልዎ መቕፃዕቲ ብዘላ ዓለም ጐይታ ኣብ መስቀል በይኑ ተቐፂዕዎ እዚ ዝኣክል ዋጋ ኣብ መስቀል ንምንታይ ተቐፂዑ ንድሕር ኢልኩምኒ ኣነ ንስኹምን ካብ ቁጣዓ ሓራ ንኽንከውን ኣነ ንስኹምን ካብ መቕፃዕቲ ሓራ ንኽንከውን ኣነ ንስኹምን ካብቲ ዝመፅእ ክፍኣት ናፃ ንኽንወፅእ ዋጋና ብምሉኡ በይኑ ጐይታ ኣብ መስቀል ተፀዒንዎ እዩ በይኑ ጐይታ ኣብ መስቀል ተሰቂይዎ እዩ ክሳዕ ንምርኣይ ገፁ ዘየብህግ ኮይኑ እዩ ንምንታይ ተተባሃለ እቶም ኣቅድሚ ኣምላኽ ንምርኣይና ዘይነብህግ ዝነበርና ናብ ንምርኣዮም ዘብህጉ ኸሳግረና ስለ ዝደለየ ኣሕዋት ኣስተውዒልኩም ሓዙ እዚ ኩሉ ዋጋ ጐይታ ኸፊሉ ንእግዚኣብሔር ኣቦ ኣሐጊስዎ እዩ ምኽንያቱ እቲ ናይ ብሓቂ ዘድሊ መስዋእቲ ሙሉእ ብምሉእ ጐይታ ፈጺምዎ እዩ ስለዚ እኳ ኣይ መፅሓፍ ቅዱስ ኣብ መጨረሻ ጐይታ ሓደ ቓል ኣውፅ እዩ ተፈጸመ ኢሉ ተፈጸመ ማለት paid full ማለት እዩ ሙሉእ ብሙሉእ ተኻፍለ ሙሉእ ብሙሉእ ተወደአ ሙሉእ ብሙሉእ ተዓፅወ ማለት እዩ እንተ ደኣ ጐይታ ናይ ብሓቂ ፈጺምዎ ኮይኑ ዋጋ ስቓይና ዋጋ ኣበሳና ዋጋ ኩሉ ኽፍኣትና ብሓቂ ጐይታ ኣብ መስቀል ከፊልዎ እንድሕር ኮይኑ ናይ ምንታይ እግዚኣብሔር ሕጂ ንፍጥረት ብኽፉእ ነገር ይቐፅዖ ንምንታይ ሕጂ እግዚኣብሔር ንፍጥረት ክፉእ ነገር የውርደሉ እቲ ክፉእ ነገር ኩሉ እኮ እቲ ዘፍቅሮ ወዱ ኣብ መስቀል ዓፂዎ እዩ ኣብ ልዕሊ ወዱ እኮ ኩሉ ስቅያት ወሪድ እዩ እንተ ደኣ እግዚኣብሔር ሕጂ ብሕማም ዝቐፅዐና ኮይኑ እንተ ደኣ እግዚኣብሔር ሕጂ ብኽፉእ ነገር ዝፍትነና ኮይኑ እንተ ደኣ እግዚኣብሔር ሕጂ ንፍጥረት ብኽፉእ ነገር ዝቐፅዖም ኮይኑ እቲ ኩሉ ጐይታና የሱስ ክርስቶስ ዝኸፈሎ ዋጋ እኹል ኣይኮነን ማለት እዩ እቲ ኩሉ ጐይታና የሱስ ክርስቶስ ዝኸፈሎ ዋጋ ባዕሉ ጐይታና ድማ ተፈጸመ ዝበሎ ሓሶት እዩ ማለት እዩ ኣይተፈጸመን ማለት እዩ ዘይተፈጸመ ጉዳይ ስለ ዘሎ እግዚኣብሔር ዝቐፅዐና ዘሎ ማለት እዩ ኣይናዓሹ ኣሕዋት ኣይናዓሹ እግዚኣብሔር ኣብ ምቕፃዕ የለን እግዚኣብሔር ኣብ ምሕረት እዩ ዘሎ እግዚኣብሔር ብምሕረት ንፍጥረት ኩሉ ናብቲ ዝተኸፈለሉ ዋጋ ንኽመፅእ ይፅበ እዩ ዘሎ ንምንታይ ተተባሃለ ስቅያት ኩሉ ፍጥረት ኣበሳ ኩሉ ፍጥረት ወዱ ዓፅዩ ናብ ናይ ምሕረት ኣፍ ደገ ኸፊቱ ብፀጋ ፍጥረት ኩሉ ንኽድሕን እግዚኣብሔር ይፅበ እዩ ዘሎ ካብ ኣምላኽ ዝጅምር ገለ ኽፉእ ነገር ንፍጥረት የለን ኣምላኽ እቲ ሓደ ወዱ በጃ ክሳዕ ዝህብ ንዓለም ክሳዕ ክንዲ ዝኣፍቀራ እዩ ዝብል መፅሓፍ ቅዱስ ኣምላኽ እቲ ሓደ ወዱ በጃ ክሳዕ ዝህብ ንዓለም ኣፍቂርዋ ስለዚ ንዓለም በዚ ክሳዕ ክንዲ እንዳኸፈለላ በዚ ክሳዕ ክንዲ ዝፍቕሩ እንዳገለፀላ ተመሊሱ ድማ በዚ ክፉእ ክገብራ
ኣይክእልን እዩ። ሓሳብ ኣምላኽ ንፍጥረት ሰናይን ጽቡቕን ባህዘብልን እዩ። ሕጂ እውን እግዚኣብሔር ነቶም ሓጣኣንን ነቶም ዝጸድቁ ዘለዉን ንኽልቲኦም ሓሳቡ ሓደ እዩ። ሓሳቡ ድማ ሰናይ ጽቡቕ ምሉእ ባህ ዘብል እዩ። ናይ እግዚኣብሔር ፍቓድ ምሉእን ሰናይን ባህ ዘብልን ኢሉ መጽሓፍ ቅዱስ ያዕቆብ ምዕራፍ 1 ክዛረብ ከሎ ጽቡቕ ውህበት ሰናይ ውህበት ካብ ላዕሊ ካብቲ ለውጢ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ ኢሉ። እግዚኣብሔር ሰናይን ጽቡቕን ምሉእን ካብ መሃብ ኣይልወጥን እዩ ስለዚ ኩሉ ክፉእ ኩሉ ዘይደሓን ኩሉ ዘይጽቡቕ ርግፀኛ ኮይነ ክነግረኩም ኽእለ ካብ ኣምላኽ ኣይኮነን ካብቲ ክፉእ ዲያብሎስ እዩ። መጽሓፍ ክዛረብ ከሎ እቲ ክፉእ ሰራቒ ክሓርድን ከጥፍእን እዩ ዝመጽእ ኢልዎ፣ ኣነ ግና ህይወት ምስተረፉ ክበኩም እየ ዝመጽእ ኢሉ። ሪኢኹም ኣምላኽ ህይወት ንምሃብ ዳኣ እምበር ህይወት ንምጥፋእ ኣይመጽእን እዩ። እግዚኣብሔር በዚ መንገዲ እዚ ንፍጥረት ከፈራርሕ፣ በዚ መንገዲ እዚ ንፍጥረት ናብኡ ክመልስ ዕላማን ዕቅድን ሓሳብን የብሉን። ኣይንጋገ እግዚኣብሔር ኣይሕምምን እዩ። እግዚኣብሔር ንፍጥረት ኣይጎድእን እዩ። እሱ ብርሃን እዩ። ኣብኡ ድማ ገለ ጸልማት የለን። ንዅልና ሓሳቡ ፍቓዱ ሰናይን ጽቡቕን ምሉእን ባህ ዘብልን እዩ። ስለዚ ንእግዚኣብሔር ስለ ዘይፈለጥናየ ኢና፣ መጽሓፍ ቅዱስ ስለ ዘይንፈልጥ ኢና። ቁጣዓ ኣምላኽ እዩ እግዚኣብሔር ዝሕመና ዘሎ፣ እግዚኣብሔር ናብኡ ክመልሰና ደሊ እዩ። ናይ እግዚኣብሔር ብብርሃንን ብፍቕርን እዩ ንፍጥረት ናብኡ ዝመልስ። እግዚኣብሔር ብኽፉእ ነገር ንፍጥረት ናብኡ ይመልስን እዩ። መጽሓፍ ቅዱስ እግዚኣብሔር ብኽፉእ ኣይፍትንን እዩ እሞ ሓደ እኳ ኣምላኽ ፈቲኑኒ ኣይበል እዩ ዝብል ካበይ ኢና ምፂናዮ? ኣምላኺ ዘሕምም ኣምላኺ ከም ዝገብር ካበይ ኢና ምፂናዮ? ዝቓል ናይ እግዚኣብሔር ማንነት ካብዘይ ምፍላጥና ዝተለዓለ እዩ። ስለዚ ነዞም ሰባት ንሕዋትና ጌጋ ዝኾነ መልክዕ ናይ እግዚኣብሔር ኣይነርእዮም፣ ጌጋ ዝኾነ ምስሊ ኣምላኽ ኣይነሃቦም። እሱ ንድኹማት ሓይሊ ይህብ፣ ንሱንፋት ብርትዐ ይውስኽ፣ ንሓጣኣን ድማ ናብ ጽድቂ ዘምጽእ ኣምላኽ እምበር እግዚኣብሔር ብኽፉእ ነገር ንፍጥረት ዝኾንን ኣምላኽ ኣይኮነን። ኣምላኽ ብርሃን እዩ። ኣብኡ ገለ ጸልማት የለን። እዚ ንሪኦ ዘለና ኮሮና ቫይረስ ካብ እግዚኣብሔር ኣይኮነን፣ ካብቲ ክፉእ ዲያብሎስ ካብ ጸልማት እዩ። ብስም የሱስ ጌርና ድማ ናብቲ ዝመጾ ንምለሶን ንገስጾን። እግዚኣብሔር ድማ ብርግጽ ኣብ ሓጺር ጊዜ ሰናይ ነገር ንፍጥረት ክገብር እዩ። ምኽንያቱ እግዚኣብሔር ንፈውሲ ምሳና እዩ። ኣምላኽ ሰማይ የፍቅረኩም እዩ። ኣምላኽ ይሕምም እዩ ትብል ቃል ካብ ኣፍኩም ደርቢዋ። እግዚኣብሔር ይፍትን እዩ ብኽፉእ ዝብል ቃል ካብ ኣፍኩም ደርቢዎ። እንተ ደይ ደርቢኹምሞ ግን ኣምላኽ ዘይኮነ ከምኡ ክገብረኩም እቲ ኽፉእ ዲያብሎስ ክጻወተልኩም እዩ። ሻሎም። Let's go.